ሰላም፣ እዚ ናይ ሄር ቲቪ ሾው እዩ። ምሳና ክትጸንሑ ንዕድመኩም። ሎማዓንቲ ሒዘልኩም መጺአ ዘለኹ መልእኽቲ ወይ ኣርእስቲ መራሒኻ መን እዩ ወይ ብመን ትምራሕ ኣለኻ፣ ናበይ ኣቢልካ ኸ እዩ ዝብል ኣርእስቲ። መቸም ብዛዕባ መሪሕነት ብዙሕ ነገር ክበሃል ይኽእል ይኸውን እዩ። ግን ብዛዕባ መራሒነት ወይ ምዝውረካ መን እዩ እንተበልናዮ ክጽብቐልና፣ ብዛዕባ ምዝዋር ክንሓስብ እንድሕር ኮይንና፣ ብፍላይ ኣብዚ ዘለና ምዕብል ዝበለ ሃገር መኪና ዝዝውር ክንብል ንኽእል ኢና። መርከብ ዝዝውር ወይ ከዓ ካፕቴን ክንብል ንኽእል ኢና። ዝተፈላለየ ዓይነት ትራንስፖርት ዝጥቀም ዘዋሪ ክንብል ንኽእል ኢና። ኣነ ግን ሎሚ ኣምጺአዮ ዘለኹ ሓሳብ ምዝዋር ብዛዕባ እግዚኣብሔር ድዩ ዝዝውረካ ዘሎ፣ ሰብ ድዩ ዝዝውረካ ዘሎ፣ ወይስ ባዕልኻ ኢኻ ትዝወር ዘለኻ? ማለት ኣብ ናትካ ዓለም ጥራይ ዲኻ ዘለኻ ማለት እዩ። ግን ሓነ ነዚ ሓሳብ እዚ ሒዘዮ ክመጽእ ከለኹ ደስ ዝብለኒ ሓሳብ ዝዝክሮ መጽሓፍ ቅዱሳዊ ሓሳብ ኣለኒ። ንኣብነት የሱስ ክርስቶስ ነቲ ኣድጊ ክውጥሓ ከሎ ማለት እዩ፣ ናብ የሩሳሌም ክኸይድ ከሎ ንየሩሳሌም ብዛዕባ ትንቢት የሱስ ክርስቶስ ክዛረባ ከሎ ማለት እዩ። ኣብቲ ግዜ እቲ የሱስ ክርስቶስ ኣብ ኣድጊ ክውጥሓ እንከሎ ኣብ መጽሓፍ ቅዱስና ኣድጊ ኣነ ዝረኸብክዎን ማለት እዩ ክልተ ግዜ ተጠቒሰን ኣለዋ። እቲ ሓንቲ ንክርስቶስ የሱስ ማርያም ጠኒሳትሉ ኣብ ዝነበረት እዋን ብኣድጊ ገይሮም ከም ዝሃደሙ ማለት እዩ። ኣብታ ካልኣይቲ ከዓኒ የሱስ ክርስቶስ ባዕሉ ንየሩሳሌም መልእኽቲ ወይ ከዓ ትንቢት ክንበየላ ከሎ ሒዝዎ ዝነበረ፣ ተወጢሕዋ ዝነበረት ኣድጊ ማለት እዩ። ዝገርመኒ ነገር ብዛዕባ እቲ ኣድጊ ክሓስብ ከለኹ ብዛዕባ ምዝዋር ከዓ ክሓስብ ጀሚረ ማለት እዩ። ምኽንያቱ እቲ ኣድጊ ኣብቲ ግዜ እቲ ብመን እያ ትዝውር ነይራ ድሕር ኢልኩምኒ፣ ብክርስቶስ የሱስ ማለት እዩ። ኦኬ፣ እቲ ኣድጊ ብክርስቶስ የሱስ ኣብ ተዘወረትሉ ሰዓት ታሪኽ ናይ ኣድጊ ክልወጥ ከሎ ንርእዮ ኢና። ንኣብነት ብዛዕባ ኣድጊ ኣብ ሕብረተሰብና ምልስ ኢልና ክንሪኦ ከለና ኣድጊ ውፅኢታዊ ስራሕ እናሰርሐት ከለና ብዙሕ ክብረት እንባ ኣይኮናን። ሕጂ ምናልባት ክህሉ ይኽእል እዩ፣ ግን ኣድጊ ብዙሕ ግዜ ብዛዕባ ሸኸም ክንሓስብ ከለና ጥራይ ኢና ንሓስባ። ንኣብነት ዕንጨይቲ ትሽከም፣ ጨው ትሽከም፣ ብዙሕ ነገር ትሽከም። ግን ዋጋ ናይ ኣድጊ ብዙሕ ኣይረኣየናን እዩ። ኣብዛ ሰዓት እዚኣ ግን የሱስ ክርስቶስ ንኣድጊ ምስ ተወጥሓ ግን ኣድጊ ዝኸበረትሉ ወይ ታሪኻ ዝተለወጠትሉ ግዜ እዝክር ማለት እዩ። ምኽንያቱ የሱስ ክርስቶስ ንየሩሳሌም ብዛዕባ ምሕረታ ክዛረባ እንከሎ የሱስ ክርስቶስ ልክዕ ብኣድጊ ተወጢሑ ምስ መጸ ዝተዘመረላ መዝሙር ነይሩ። ንሱ ኸዓ እንታይ እዩ? እቲ ብስም ኣምላኽ ዝመጸ ብሩኽ ይኹን ሆሳዕና እንዳተባሃለ ማለት እዩ። ዝገርመኒ ነገር ግን ብምልኦም እቶም ሰባት ብስም ኣምላኽ ኢሎም ዝዝምሩ ዝነበሩ ክዳውንቶም እዮም ዘንጽፉላ ነይሮም። ኣብ ልዕሊ ክዳውንትኻ እንታይ ትገብር ነይራ? ኣድጊ ትዛወር ነይራ ወይ ከዓ ረጊጻ ትሓልፍ ነይራ ማለት እዩ። ዝገርመኒ ክዳን ኣብ መጽሓፍ ቅዱሳዊ ትርጉም ጽድቂ ማለት እዩ። ብዙሓት ሰባት ናይ ጽድቂ ነገሮም ኣብ ትሕቲኣ ኣድጊ ይድርብይዎ ነይሮም ማለት እዩ። ሚንስ ንኣድጊ ኢልና እኳ ተዘይወሰድናዮ ክርስቶስ ኣብ ልዕሊኣ ብምንባሩ ግን ኣድጊ ኣብ ልዕሊ ምንጻፍ ከይዳ እያ ማለት እዩ። ስለዚ ክዳን ክንብል ከለና እቲ ክዳን እቲ ክዳን ናይ እግዚኣብሔር ኣይኮነን፣ ናይ ሰብ ጽድቂ፣ ኣንነት፣ ብጀካይ ዝብል ኩሉ ነገር ማለት እዩ። ኣብቲ ግዜ እቲ ዋጋ ናይ ኣድጊ ወይ ታሪኽ ናይ ኣድጊ ክልወጥ ከሎ ኣብ ልዕሊ ክዳውንቲ ናይቶም ዝንዕቅዋ ሰባት እያ ከይዳ ኣድጊ። ስለዚ ኣብዚ ታሪኽ ተሰሪሑ ኣሎ ማለት እዩ። ሎሚ ኸ ልክዕ ንስኻ ክርስቶስ ተወጢሕካ ናበይ ኣቢልካ ኢኻ ትኸይድ ዘለኻ? ክርስቶስ ብሓቂ ተወጢሕካ እንድሕር ኣለኹ፣ እቲ ናይ ሰብ ዝበሃል ወይ ሓጢኣት ዝበሃል ወይ ክብረት ሰብ ዝበሃል ኩሉ ኣብ ቅድሚ ዕዮኻ ይድርበ ኣሎ ኢልካ ትሓስብ ዶ? ወይ ትሓስብ ኣለኺ ዶ? ብዙሕ ነገር እዩ መቸም ክርስቶስ ምስ ተወጥሓካ ብዙሕ ነገር እዩ ዝደርብየካ፣ ብዙሕ ነገር ኢኻ ዘንዕቐካ፣ ብዙሕ ነገር ከኣ እስኻ ብዘይርድኣካ ከኣ ኣብ ልዕሊ ብዙሕ ነገር ከኣ ክትገዝእ ከለኻ ትረአ ማለት እዩ። ስለዚ ሎሚ ኣሕዋተይ ወይ ሓፍተይ ወይ ሓወይ ወይ ኣነ ብመን ኢና ንዝወር ዘለና? ክርስቶስ ኣብ ልዕሌና ተወጢሑ ድዩ ዝዝውረና ዘሎ? ወይ ርእስና ዲና ንዝውራ ዘለና? ወይ መራሕቲ ድዮም? መራሕቲ ማለት ሰብ ክኾኑ ይኽእሉ እዮም። ናይ ሃገር መራሒ ክኸውን ይኽእል እዩ፣ ጸሓፊ ክኸውን ይኽእል እዩ፣ ደራሲ ክኸውን ይኽእል እዩ፣ ብዘየገድስ። መን ይመርሓካ ኣሎ እዩ እቲ ሕቶ። ኦኬ፣ ሎሚ ድማ 2020 ወዲእና ናብ 2021 ገጽና ንኸይድ ኣለና። ዓመት ቁጸር፣ መዓልቲ፣ ወርሒ፣ ሰዓታት እናተተክአ ኣብዚ በጺሕና ኣለና። ሕጂ ኸ፣ ካብ ሕጂ ንኔው ጉዕዞኻ ኸ መን እዩ ክመርሓካ ወይ መን እዩ ክመርሓኪ? እዚ ሕቶ እዚ ንዓኹም ይገድፈልኩም። ኣነ ግን የሱስ ክመርሓኒ ምመረጽኩ። ጎይታ ይባርኽኩም።